ሰላም እዚ መደብ ትምህርቲ ቋንቋ እንግሊዝ እንተዛረብ ትግርኛ እዩ ናይሎ መደብ ንጀመርቲ ዝተዳለወ መደብ እዩ በጠለብ ናይ ሓደ ተኸታታሊ ዝቐርብ ዘሎ at the airport በኤርፖርት ክንቀሳቀስ ከለና ዘጋጥመና ቋንቋ ይፀግመና ስለ ዘሎ ብዛዕባ ዝገለ ግበር ካብ ዝብል ተበጊሰ at the airport ዝብል ኣዳልየ ኣለኹ ኣብዚ ካብታ ዘለና ሃገር ናብታ ኤርፖርት ካብና ኣትወላ ጉዕዞ ዲና ኣብታ ድምፃን ሃገር ካብ ኤርፖርት ጋር ንወፅ ኣብ ዘሎ ግዜ ንሰምዖ ቋንቋ ኣዝዩ ውሱን እዩ ነዚ ቃላት እዚ ነዚ ሓረጋት እዚ ብምርዳእ ብዘይ ዝኾነ ይኹን ፀገም ብኤርፖርት ብዘይ ስክፍታ ብዘይ ገለ ፀገም ብምሉእ ኮንፊደንስ ድበሃል ክንሰምዕ ክንብሎ እንደሊ ክንብል ወይ ክንብሎ እንደሊ ነገር ክንብል ክንክእል ይከኣል እዩ 10 ቃላት ናይ ምስናዕ ጉዳይ እዩ 10 ቃላትን ሓረጋትን ኣብ ከባቢ ኤርፖርት ንረኽበን ክርኢና ኣብዛ ቪድዮ እዚኣ ኣብ ትቐፅል ቪድዮ ከዓ ሓፀር ዲያሎግ ጌርና ንዑ ክንድርዖም ፍትይና ስለዚ 10 ቃላት ፈይትካ ብዘይ ፀገም ኣብ ኤርፖርት ብምሉእ ኮንፊደንስ ብዘይ ስክፍታ ክትንቀሳቀስ ምኽኣል እዩ ስለዚ ክንጀምር ኢና መጀመርያ ግን ሳብስክራይብ ግበሩ ላይክ ኤንድ ሼር ከምኡውን ብኦንላይን ዝወሃብ ዘሎ ክላስ ኣብ ትግርኛን ኣብ እንግሊሽን ቀፃሊ ስለ ዘሎ ሓበሬታ ዝደልዩ ቴሌፎን ኣብ ታሕቲ ገዲፍ ኣለኹ back to class at the airport እዛ ምሁሮ እዚኣ ምስ ወዳእና እዚኣ እስካዕ መወዳእታተን ዘለዋ 10 ቃላትን ሓረጋትን ኣጠቓቕመን ኣዳማምፀን እንተፈይትኩም ኣብ ኤርፖርት ብዘይ ፀገም ትንቀሳቐሱ ትኽእሉ ርግፀኛ እየ ክብል ክእል ምክንያቱ እተን ሰምዐን ቃላት ኣዝየን ምሱናት እየን ስለዚ ናምበር 1 ተርሚናል ኩሉ ግዜ ንሪኦ ኩሉ ግዜ ንሰምዖ እዩ እቶም ደኣትዉ ኣጋይሽን እቶም ክገሹ ተበጊሶም ዘለዉ ኣጋይሽን ኮፍ ኢሎም ዘዕርፍሉ ቦታ እዩ መዕረፍ ቦታ ሎንጅ ዝበሃል ስለዚ ኣብ ተርሚናል ክልተ ሎንጅ ኣለና ኣራይቫልስ ሎንጅ ኤንድ ዲፓርቸርስ ሎንጅ ብዓብ ፅሑፍ ስለ ዘለዎ ዘፀግም ኣራይቫልስ ሎንጅ ከምዚ ስክሪን ትሪኦ ዘለኹም ኣራይቫልስ ሎንጅ ናይቶም ብደገ መፂኦም ናብታ ኤርፖርት ወይ ናብታ ሃገር ዝኣተዉ ሰባት ዘዕርፍሉ ዝፀንሑሉ እዩ ሸናጦም ስጋዕ ዝእክቡ ገለገለ ነገር ስጋዕ ዝፃፉ ዝፅንሑሉ እዩ እቲ ዲፓርቸርስ ሎንጅ ከዓ ዲፓርት ምኻድ ምብጋስ ማለት ስለዝኾነ ዲፓርቸርስ ሎንጅ ከዓ እቶም ክገሹ ዝብገሱ ዘለዉ ናይ ነፋሪቶም ሰዓት ኣኺሉ ነፋሪቶም ስጋዕ ትመፅእ ወይ ቦርድ ዝገብሉ ናብታ ነፋሪት ዲብሉ ሰዓት ስጋዕ ትመፅእ ኮፍ ኢሎም ሻሂ ሒዞም ገለገለ ዝፅንሕሉ ማለት እዩ ስለዚ እቲ ተርሚናል ክተኽፋሎ ኣራይቫልስ ሎንጅ ኤንድ ዲፓርቸርስ ሎንጅ መዕረፍ ማለት እዩ ኖት ነሰሰርሊ ንኤርፖርት ኣብ ኤርፖርት ጥራሕ ኣይኮነን ኣብ ከባቢ ሆስፒታል ዶክተርስ ሎንጅ ኣለና ሓካይም መጥባሕ ክገብሩ ፀኒሖም ድዩ ራውንድ ክገብሩ ፀኒሖም መፅኦም ኮፍ ዝብሉ ዘዕርፍሉ ሻሂ ሰትይሉ ኣብ ቤት ትምህርቲ ቲቸርስ ሎንጅ ተመሳሳሊ ኣገልግሎት ዝህብ ስለዚ ሎንጅ መዕረፊ መፀበይ ቦታ ማለት እዩ ኦኬ ኣብቲ ኤርፖርት መጀመርያ ሰዓትና ዘድልየ ነገር ፍላይት ኢንፎርሜሽን ሞኒተር ፍላይት በረራይ ናይ በረራ ሓበሬታታት ዝቆፃፀር ካብ ናብ ዝንቀሳቐሳ ነፈርቲ ቁፅረን ድብገሳሉ ድበፅሓሉ ጥራሕ ዘይኮነ ኣብ ገለገለ እዋን ድሕሪ ምድንጓይ ኣጋጢምዋን ሓንቲ ነፋሪት ፍላይት ናምበር 052E from Melbourne is እንዳበለ እቲ ምድንጓይ ይሕብረና ክንደይ ሰዓት ክትድንጉ ምዃና ብክንደይ እዚ ብድምፂ ዝገር ኮይኑ ኣብቲ ሞኒተር ከዓ ተሰዓት ትቕየር ወይ ከዓ ዲሌይድ ትብል ንርኢ ሒዛ 8 ክትኣቱ ንፅበያ ፅንሓ ነፋሪት 8 ኮይኑ ድሕር ዘየላ ከና ኣብቲ ሞኒተር ቸክ ተገርና تا 8 ትብል ተቐይራ ፅንሓና ዲሌይ ዶንግ ያላ ወይ እውን ብክንደይ ደቂቕ ብክንደይ ሰዓት ከም ድንጉን ዝሕበረሉ ግዜ ኣሎ ስለዚ ፍላይት ኢንፎርሜሽን ሞኒተር ሓደ ዓብይ ስክሪን ኮይኑ ሓበሬታታት ዝህብ እዩ ከድና መጀመርያ ቁፅሪ ነፋሪትና ወይ ቁፅሪ በረራና ርኢና ነፋሪትና ሰዓት ናይ ተኣቱ ሰዓት ናይ ትብገስ ክንፈልጥ ኣገዳሲ ስለዚ ፍላይት ኢንፎርሜሽን ሞኒተር ብዙሕ ግዜ ንሰምዖ ቃል ዲሌይ ከም ደልኩም ብድንጓይ ማለት እዩ ኣብቲ ፍላይት ኢንፎርሜሽን ሞኒተር ንሪአን ሓጊ ዲሌይ እንድሕር ነፋሪትና ደንጉ ያላ ማለት እዩ ላጌጅ ቼኪን ሸናጡና ነረክበሉ እዩ ሸናጡና ነረክበሉ ኦፊስ ወይ ዲፓርትመንት ኮይኑ መዚኖም ሸናጡና ተቐቢሎም ይፅዕኑ ማለት እዩ ኣብኻ ዝረከብና ሸናጡ 2-3 ንዑ ዝምልከት ቦርዲንግ ፓስ ይወሃበና ስለዚ ላጌጅ ቼኪን ይበሃል ላጌጅ ቼኪን ክበሃል ከሎ እቲ ሸናጡና ኣምዚና ነረክበሉ ቦታ እዩ ቦርዲንግ ፓስ
شاتنا مسركبنا زهونا كارد بوردين باس تبعال تا بوردين باس أبتنا فايت كنديب كلنا أبتا تخكلنا أنا فايت كنديب مهلانا من الرجاز حنتي وحدا خبتهم هوستس أستناجتنا يتنفرد أبتا مع الصنيهم دارعيو تقبلناي لذي تاب زي بوردين باس نبتنا فايت دي بيت خلنا نتبي يوم كتير سلتخل كراج وسلت الله مالتي بوردين باس بوردين مالت مدياب مالتي مسعن مالتي لذي بوردين باس نبتنا فايت كديب زليكا فاتورة إذا أبتا تشيكين شاتنا نركب لاوتا أو أجوها بنا مالتي immigration passport control immigration بيكا passport control إذا خاتي باسبورتنا نحتسل وتاي باسبورتنا رئي كاله مسوس تحسر وي من النتنا تقلت سخوني هون كاله حبريتاون كحت وليم تاسيرا ID card كاله نقرأ لذي information immigration بيكا passport control يبالي كم تقدمنا لنا boarding pass مسحنا نبتنا فايت هاي then we board مسحنا مالت to board مالت نبنا فايت مدياب مالت gate بالقلب جح جديد جام نبنا فايت ديب كلها أزي بزح gate سالو 4-5 نفرتي دبقة سبع حدا خلوات لغلا قصري نايتي تأتولو gate number تفلت عليك gate number سوى خالك كعبتها نعمل gate number 32 gate number 40 gate number 50 whatever أبتكورنيو ندارها أبتانتك وصلتها معصو شو زها تأتو إسها قد تانا فايت شوش تكاملت لذي gate number 1 gate number 10 أبنا فايت تاندي بلان فايت مرأي مالتي كان gate كان أتخلنا من جمرة نروح هو gate وين كابتن فايت ودينا كنوت سهلنا exit gate لذي gate معصو ما جبها فشوغن بتتاقى من سمعه غالي اتيز عن شانتنا أمزينا مسركبنا مسانا استرف نسبة لبورسالة إذا carry on luggage يبقى carry on luggage تقال سلمتات لنا تحيزنا نزلنا عبيد بلد فينو is it your carry on luggage is it your carry on luggage نتكا تحلفها كأني قلقل زبل discussions لزقاتن تقال فيك كاتسيها قلت يفور داكا بلا عم تهزرهم دلو لذي carry on luggage تي أبعيدنا حيزناو ننقعز بورسا مالتيو سخا متنو تحكنا خمكم دلو كل جزين فلطي حيزناو ندر أبزيد قلت سيامنا بتانا فايش بسيحنا where do we put it سنو عم تقولها overhead bin يبال overhead bin وي compartment بلو عم قاله overhead bin كوف مسبك قبل عليه هذا اللو كفتابي كفوشات عم تقول بوتاي قال ابن فايت ديب كا بورصة 5 متكا كوف مبلي بزار سلسته حركات الله عز وجل window seat middle seat aisle seat window seat ترى أما آخر كوف بالبهديب لك هم يتسقم كانوا مسكوت وين كوف تلاقيها تحت تغليها وأنقوا نحر الله تسقم يلك تحت الدلايكات تركب that's what it is تجي window seat مسكوتي aisle seat كا بس مسكوت دي فوت سوالو aisle متحلل فيه نوح أما نقول خلت سيريات نعمل مسرع نسيرات بحروقن كل مسرع نسيرات بحروقن تلي بمنقول إذا لم تحلل فيه aisle بحال أبن فريق راح يكون أبشرش نعمل تبي درسان أما نقول تسريع إذا سيريات تم سبات سيرفيس جوزك أصله نوح تصبي مسمر ومتحلل فيه aisle بحال لذي aisle seat تمرسها أما سكوت تكونات middle seat كا أمونغو تيب aisle seat زلون window seat زلون أما خل سلسلة استخدم بالبحثات خينو middle seat بزاف يسب زي مرة مالتي سلازي aisle seat middle seat and window seat يبقى اليوم كلا نفوت لنا حرق direct flight ويكا non-stop flight ذي كابتات بقصة لهجر نبتات بس هجر بقط هذا خيد وعزة مالتي أبقى لقلي وان كابت تبقى سلو جلها نبت سخاخت وتعد لها وتا نفرت خيه له حالات لدي نبكى وتا تبصح عن نفايت أو عريف كا قال ساعتها تجي قال ما عندك كاب خال نفايت ميسكا تقواز إذا زي كونه قد تتخيل نفايت تلا قد تبرر بابريكا direct flight non-stop flight نبلو layover ويكا ترانزيت بقى ترانزيت زي عندك أول لوني نبتاس خاطر لي عدد خيط قد أنا فايت لزيلا كابز الله خير نعمل كاوس مرة من كايرو خيط أو كايرو نفايت كيرها نجوبايت خيط
ስለዚ እዚ ምቅያር ናይ ነፈርቲ እንታይ ይበሃል ሌይ ኦቨር ወይ ከዓ ትራንዚት ይበሃል ኣብ ኤርፖርት ምስቶም ዝምልከቶም ሰባት ክንዛረብ ክንሓትት ክንምልስ ዝኾነ ፀገም የለን እዚኣ ቁርብ ንውሒላ ስለ ዘላ እታ ትቕፅል ቪድዮ ነዘን ኩለን ቃላት ዝሓዘ ሓፀርቲ ዳያሎግስ ብዝተፈላለዩ ሰባት ዝግበር ካብ ምስ ታክሲ ጀሚርካ ምስ ታክሲ ትገብሮ ዕላል ኤርፖርት ንክብፅሓካ ትሓቶ ከለካ ዝጥቀመሉ ቋንቋ ድሕሪኡ ኤርፖርት ኣትኻውን ምስቶም ዝምልከቶም ዲፓርትመንት እንዳተዛረብካ እንዳሓትካ ስጋዕ ኣብቲ ትበፅሖ ዓዲ በፂሕካ ባጌጅ ክሌም በልናዮ ሻንጣኻ ሂብካ ስጋዕ ትወፅእ ኣብ ዘሎ ዳያሎግስ ዘድሃበ 5 ሓፀርቲ ዳያሎግስ ኣብታ ትቕፅል ቪድዮ ቅርባየን እተን 21 ኣገደስቲ ሓረጋት ኣብ ኤርፖርት ግን እዚአን ነይረን thank you very much that's all for today